ሻሎም ክቡራት ተኸታተልቲ መደብ ቤኒ ሚድያ፣ ናይ ሎም መዓልቲ ዛዕባና ኣብ ነፃ ዝኾነ ፕረስ ወይ ድማ ነፃ ዝርርብ ዘተኮረ እዩ ክኸውን። እዚ ብፍላይ ኣብ ቲክቶክ ዝረአ ዘሎ ሰብ ናቱ ርእይቶን ሓሳብን ከካፍል ብዘይ ዝኾነ ስምዒት፣ ብዘይ ዝኾነ ሕርቃን፣ ናቱ ወለንታዊ ሓበሬታ ንክህብ ነፃ ፕረስ ሳላ ቲክቶክ ኦፐን ስለ ዝኾነ ኩሉ ሰብ ሓሳባቱ ከካፍል ክኢሉ ኣሎ። ኣብ ናይ ሚኪ ብዙሓት ሰባት ተኣኪቦም ኣብ ላይቭ ልዕሊ 2000 ሰባት ዝከታተልዎ ዝነበሩን ዝግበር ዝነበረ ዕላልን ርእይቶኻ ናይ ምሃብ መደብ ገይሩ ነይሩ። ካብዚ ገለ ክንካፈል ኢለ ዝሓዝክዋ ወይ ዝቐረፅክዋ ሪኮርድ ኣሎ። ሕጂ ምናልባት እዚ ንምንታይ ተምፅኦ፣ ንምንታይ እዚ ትብሉ ሰባት ትህልዉ ትኽእሉ ኢኹም። ሓደ ነፃነት ናይ ሰብ ክንኽብር ኣለና። ርእይቶኦም እዮም ዝህቡ ነይሮም። መን ይመን ብዘይገድስ፣ እንተኾነ ግን ርእይቶ ናይ ሰብ ወይ ሓሳብ ናይ ሰብ ኣብ ሰዓት እዚ እቲ ቀንዲ ፀገም ኮይኑ ዘሎ ኣነ ካብ ተዓዘብክዎ ማለት እዩ፣ ርእይቶ ክንቅበል ኣይንኽእልን ኢና። ዋላ ንሰማምዓሉ ኣይንሰማምዓሉ፣ እቲ ሰብሲ ኣፍ ከፊቱስ ንምንታይ ይዛረብ ዝብል ነገር ኣሎ። ንምንታይ ሓደ ሰብ ተዛሪቡ ኢልኩም ኣይትሕረቑ። ንምንታይ ሲ ይዛረብ ኣሎ? እዚ ሓደ ክንእረመሉ ዘሎ ጉዳይ ኮይኑ ይስምዓኒ ኣነ። ምኽንያቱ ኣብ ዓለም ሙሉእ ኣፉ ክትሓክሞ ትኽእል ሰብ የለን። መን ኮንካ ኢኻ እሞ ንሰብ ካብ መሰሉ ትግህሶ? ስለዚ ናደ ከየንውሓልኩም ናብቲ መደብ ከመሓላልፈኩም እየ፣ ሓቢርና ንከታተል። ኣዝያ ንውሕ ዝበለት ዳያሎግ ወይ ድማ ምይይጥ ስለ ዝነበረ ምናልባት ኣቐዲመ ክነግረኩም ይፈቱ። ዝኾነ ርእይቶ እንተለኩም ኣብቲ ኮመንት ሴክሽን ክትፅሕፉ ትኽእሉ ኢኹም፣ ሓቢርና ክንመያየጠሉ ኢና። ናብኡ ክብለኩም። እዚ ኩሉ ናይ ኩላህና ጉድለት እዩ። ንሱ ከዓ እንታይ እዩ መሲልካ? እቲ ካብቲ ሃገር ዝወፀ፣ ካብታ ዶብ ዝወፀ ዝሰገረላ መዓልቲ ተቃዋማይ ኮይኑ ኣሎ። ንሳ ይርስዕ ኣሎ። ካልኣይ እቲ ብደገ ንዓና ዝወሃበና ዘሎ ናይ ቻሪታዊ ሓገዝ ሓንጎልና ኣብ ዘይተደለየ ኣብፂሑ፣ ገሊኣ ዲቕ ዝበለ ደጋፊት ወይ ከዓ ውልቀ መላኾ ገይሩ ኣብቲ ዘሎ ሽግር ከም ዝርስዖ ኮይኑ ኣሎ። ባሕሪ ዝሰገሮ፣ ሰሃራ ዝሰገሮ ረሲዑ፣ በቃ ኣክልቶ ከም ንብቀል ኮይኑ። እዚ ከዓ ዘምፃልና ዘሎ እቲ ስነ ሓሳብ ብውሽጢ ዝመፀና ዘሎ እዩ። ነዚ ክንምክቶ፣ ነቲ ጌጋ ክንሪኦ ኣይከኣልናን ኩላትና። ምክንያቱ ኣነ ንስኻን ኣብ ኤርትራ እንተንህሉ ነርና፣ ገግራትና፣ ገገዛና ኣብ ዓድና ኣለና። ወይ ተረዲእካ? ከምቲ ዓንተበይ ዝበሎ፣ ናብ ድላይካ ትጋየሽ። እንድሕር ደኣ ኣነ ገሸ ንዓድኻ መፂእካ ኪድ ኣይትብለንን ኢኻ። ሓውኻ እንዴ? ቋንቋኻ ይዛረብ። መሕደሪ ተስኢነ መሕደሪ ትበኒ፣ ተጠምየ ትዕንግለኒ። ኣነ እውን ከምኡ ንዓኻ ማለት እዩ። ኩላህና ከምኡ ኢና፣ ባህልናስ ከምኡ እዩ ዝብል። ኣብ ደገ መፂና ግን እንታይ ንኸውን ኣለና? ተጨኻኺንና፣ ነንሕድሕድና ኣብ ዘይተደልየ ነገራት ትኸይድ ኣለና። ሳራ ሓፍተይ፣ ኣነ ንስኽን እታ ኣስመራ ማዕረ ኢና ንፈልጣ። እንድሕር ሓደ ብሓደ ክትወፅእ ደሊኺ ምሳይ፣ ይቕረታ ሚኪ ሓወይ፣ ካብ ርእሰይ ኢና ተዘንብለኒ ዘላ። ግደፊ፣ ኣይተዛርብኒ። ኣነ ሕጂ ብዙይ ኣይዛረብን እየ። ኣነ ኣብቲ ስነ ሓሳብ እየ ክኣቱ ደሊ። እንታይ ክብል ደልየ፣ ኣብ ደገ ኩላትና ሓሳብና ናይ ምግላፅ እንተ ንመሃር ነርና፣ ናይ ምፅዋር እንተ ንመሃር ነርና፣ ኩላትና ኣንፃር እቲ መንግስቲ ምመፃና ነርና። እቲ መንግስቲ ከዓ ወይ እቲ ስርዓት እንታይ ምኾነ? ሰብ ኣንፃሩ ዝለዓል ከም ዘሎ ምስ ፈለጠ ከዓ ሓሳቡ ክቕይር ወይ ፖሊሲኡ ክቕይር ወይ ከዓ ቅዋም ተግባራዊ ክገብሮ ምኸኣለ። ንሕና ግን ቅዋም ተግባራዊ ከይገብር ኣብ ጎድንኻ ኣለና ንብሎ። መሰልና ከይሕሎ ኣብ ጎድንኻ ኣለና ንብሎ። ስደት ክንከይድ ኣብ ጎድንኻ ኣለና፣ ኣጆኻ ጥራይ፣ እቲ ሃገር ገዲፍናልካ ኣለና ትብሎ። ንሕናስ ካልእ ይትረፍሲ እቲ ሓመድ ሸይጥና ምነበርና ኣብቲ ሃገር። ምክንያቱ ዋላ እቲ ሓመድ እውን ንባዕሉስ ዋጋ ኣለዎ። ግን ማዕድና ተጓሒሑ ይኸይድ ኣሎ። ንሕና ምንታይ ንገብር ኣለና? ኣብ ሰፈር ረጋቢት ንነብር ኣለና ኩላህና ኣብ ስደት። ነፃ ዝርርብ ዘተኮረ እዩ ክኸውን። ኣብዚኣ ዘሎ ደጋፋይ ዝብል ኩራዕ ኩራዕ ዝብል ዘሎ ኣብዚኣ ኣነ ርግፀኛ እየ ክንደይ ሚእታዊት እዮም ካብዚኣ ንኤርትራ ዝኸዱ። ኣይከዱን እዮም። ብዘይ ዝኾነ ሕርቃን ናቱ ግን ነቲ ስርዓት የናውሑ፣ በቃ ድላዩ ክገብር ንዓና ስደት ፈሪዶምና። ሳላ ቲክቶክ ኦፐን ስለ ዝኾነ ኩሉ ሰብ ሓሳብ ንምንታይ ንኸምኡ ንኸውን ኣለና? ሕጂ እውን እታ ሓንቲ ፍታሕ ኮይና ትስምዓኒ ንዓይ ሃገራዊ ዕርቂ ኩልኹም ኤርትራውያን ሃየ ንዑ ለባማት እንተኾይንኩም ሃገራዊ ዕርቂ መግበሩ ስምዒት ኩልኻ እቲ ሕማቕን ጽቡቕን ናይቲ ዘሎ መንግስቲ ኣቐምጥዎ። ናሕና ኸኣ እቲ ዝስምዓና ሕማቕን ጽቡቕን ክነቐምጥ ኢና። ናይ ኩላህና ናይ ሓባር ረብሓ ኣቐሚጥና ኸኣ ኣንጻሩ ንተስእ። ኣንጻሩ እንድሕር ተሲእና ከኣኒ እመኑ ንብለኩም ኣለኹ። ንሱ ሓንቲ ለይቲ ይሓድርን እዩ። ርእይቶኦም እዮም ዝህቡ ነይሮም። መን መን ብዘይገድስ፣ እንተኾነ ግን ኣይኮነን ኤርትራ ዘመሓድራ ዘሎ። ኣብ ከለኹ ንእግረ መገደይ ክድርብየልኩም። ላይን ሓወይ ዓቢ ፕሮጀክት ዝበሎ ካልእ እዩ፣ ግን ደሓን ዋላ ነገራት እዚ ግን ቁሩብ ኣብቲ ናቱ ርእሲ እውን ክኸይድ ስለ ዝኽእል ደሓን ክገድፋ እየ። ብንእሽተይ ግን ንምንታይ ሓደ ሰብ ኣሜሪካ ተዛሪቡ ድምፂ ኣይትሕረቑ? ንምንታይ ኣጀንዳ ዋሽንግተን እንዳበለ ንዓኹም እንታይ ብለኩም? ኣሜሪካ ኢኹም ትገብር ዘላ፣ ኣሜሪካ ኢኹም ትገብራ ብለኩም ኣሎ። እሱ ግን ምስ ኣሜሪካ እዩ ደቂሱ ዝሓድር ዘሎ ሰብኣይ። ነዚ እንድሕር ክትርእዩ ዘይትኽእሉ ኮይንኩም፣ ኪዱ ሊብያ። ውይ ክብል ከሎ ሓውኹም፣ ሓፍትኹም፣ ሓወይ፣ ሓፍትኻ። ስለዚ ናደ ኬኑ ሓልፎም ባሕሪ ክንሰግር ከምኡ መደብ ከመሓላልፈኩም ሲናይ፣ ሓቢርና ንክረተ ኢትዮጵያ። ኣዝያ ንውሕ ዝበለት ዳያሎግ ወይ ድማ ምይይጥ ስለ እንታይ ዝነበረ የርእየካ? ምናልባት ዓለም ሙሉእ እንድያ ትርእየና ዘላ። ስደተኛታት ምዃና ዓለም ሙሉእ እንድያ ዝኾነ ርእይቶ እንተለኩም ኣብቲ ኮመንት ሴክሽን ክትጽሕፉ ግን ኣይገደሶም። ሓቢርና ክንመያየጠሉ ኢና። ንሱ ዕዮ ገዝኦም ይሰርሓሎም ኣሎ። ንሱ ከዓ ዝተዋሃቦ ዕዮ ገዛ ይሰርሕ ኣሎ። ንሕና ኣብ ስደት ምንባር ረብሓ ናይ ምዕራባውያንን ረብሓ ናይ ኢሳያስን እዩ። ኢሳያስ ከዓ ዕድሙ የናውሕ ኣሎ። ስለዚ ኩልኻ ኤርትራዊ ፍልልይ ዓደይ ዓድኻ እንታይ ደስ ከመይ ደስ እዚ ገዲፍካ ኣብ ሓደ ምጻእ። ፍልልይ እዚ ስኢልካ እቲ ምሕደራታት ናይ ኣብ ዓድና ዘሎ ዝነበረን ዝጸንሓናን እዩ። ንሕና መሪጽና ኣብ ዝኾነ ቦታ ኣይተወለድናን። ስለዚ እታ ሕጂ እውን ዝብላ ኩልኻ ሓሳብካ ወግድ፣ ናይ ሕማቕ ዘሎ እቲ ናይ ጽቡቕ ሓሳብ ኣምጽእ። ኣብ ጣውላ ኣምጺኻ ከዓኒ እቲ ዘድልየካ ሓሳብ ኩልኻ ብኩሉ ዳይሬክሽን ኣምጺኻ ተዛረብ። እቲ ዝሓሸ ኣቑምካ ከዓኒ ኣንጻሩ ተለዓል። ኩሉ ኣብዚ ዘሎ ሰብ ረይዎ ኺዱ፣ ዩጋንዳ ኺዱ፣ ኬንያ ኺዱ፣ ኣንጎላ ኺዱ፣ ኣብ ኣውሮጳ፣ ኣሜሪካ ግዳሓኒ ግደፍዎ። እታ ኣስመራ ግምጥል ኢላ ኣብኡ እንድያ ኸይዳ ዘላ። ተጋግየ ድየ? ኣስመራ ኹዳር እንታይ ኣለዋ? ዋላ ሓንቲ። ካምፓላ ተኸይድኩም ግን ኣስመራ ኣብኣ ትጸንሓኩም እያ። ነዚ ዲና ኩራዕ ንብል ዘለና? ነዚ ዲና ኣብ ጎድንኻ ኣለና ንብሎ ዘለና ነዚ ሰብኣይ? ንሚኪ ከዓኒ ከይትሃርምዎ። ሚኪ ሓቂ ዝዛረበሎ፣ ሚኪ ብእውነት ይብለካ ኣለኹ ኣነ። እታ መፍትሕ ናይ ኤርትራ ሽግር ረኺብካያ ኣለኻ። ዓው ኢልካ ተዛረብ። ንግዜኡ ክሃርሙኻ ክፍትኑ እዮም፣ ገዛ ከፊቶም ኛው ኛው ክብሉ እዮም። ኣብ መጨረሽኡ ግን ሓቂ ሒዙ ዝኸደ እዩ ዝዕወት። ንስኻ ብሓቂ ቦታ ኢኻ ዘለኻ፣ ቀጽሎ። እቲ ኩሉ ዝበሃል ዘሎ እዚ ቻለንጅ ግበሮ። እንድሕር ንዓኻ ውሽጥኻ ዝሕውፀካ ኮይኑ ተዛረበሉ። እንተ ተዛሪብካሉ ከዓ ሓሳብ ናይ ብዙሕ ሰብ እዩ። ነቲ ሕማቕ ዘረባ ድዩ፣ ነቲ ሕማቕ ሓሳባት ዝመጽእ ብደገ ክኣልዮ ዝኽእል፣ ብፍላይ ኣብ ናይ ሃገር ጉዳይ ማለት እዩ። ስለዚ የቐንየለይ፣ ዘረባ ብዙሕ ስለ ዘይክእል እየ ደሓን፣ ኣይትሓዙለይ እንድሕር ተደባሊቑኩም። የቐንየለይ ደሓን፣ ንኻልእ ቦታ ክትህቦም ክወርድ እየ ኣብ ታሕቲ ሚኪ። Thank you brother፣ ናይ ብሓቂ ጽቡቕ ዘረባ። ነጻ ፕረስ እዩ፣ ድሌቱ ሰብ ክዛረብ መሰል እዩ። ስለዚ እንድሕር ዓቕሚ ኣለዎ ሓደ ሰብ መጺኡ ክቃለስ ይኽእል፣ ክምልሰሎም፣ ክሟገት ይኽእል እዩ። እዚኦም ተቃወምቲ እዮም ኩሎም። እቲ ሃገራዊ ዓቕሚ ዘይብሉ፣ ኣብ ገለገለ ምሕማይ ኣብ ከምኡ ካብ ትሳተፉ የሕዋትኩም እዮም። ብሓሳብ ንቀራረብ ይብልኹም ኣለዉ። ብሓሳብ ዓቕሚ ዘለዎ እንድሕር ኣልዩ ኣብዚ ደይቡ ክዛረብ ይኽእል ማለት እዩ። ስለዚ እዚ ኢና ንብል ድበልና። ብልክዕ ሃገሩ ሲ ዝፈቱ ኣይኮነን ኣብዚ ደሎ መንእሰይ ዝድግፍ ደሎ ክነግረኩም። ብልክዕ ኣይኮነን። በቃ ማለት ሲ እንድሕር ርኢኻዮ ሲ ክሟገት ኣይክእልን፣ ዓቕሚ የብሉን። ኣነ ምስኦም ክሟገት ይኽእል እየ። ኣብዚ ሃገራዊ ደለዉ ግን እንታይ እዮም ዝገብሩ? በቃ ሕጂ ካብ ዝውፅእ ኢልኩም ኣብ ገለ ቦታ ተትኸዱ፣ ክስቶ እኮ ንክስቶ ዝበላ፣ ክስቶ እኮ ቡን ኣፍሊሓትላ፣ ክስቶ ማዕኮራ ክፅብቕ፣ ክስቶ ክስታያ ክፅብቕ ክብል ኢኻ ትሪኦ። ብጣዕሚ እዩ ዝገርም። ስለዚ ዓቕምኹም ፍለጡ፣ በቃ ዓቕምኹም ፍለጡ ኢልናኩም ኢና። ንሕና ኢና ካብ ጉድጓድ ኣውፂናኩም፣ ንሕና ኢና ንምክተልኩም ነርና። ኣለቀ። ያ፣ ሕጂ ርኢናኩም፣ ሓደ ሰብ ደይቡ ክሟገቶም ኣይከኣለን። ነዚኦም መንእሰያት ብዛዕባ ሃገር ይዛረቡ ኣለዉ፣ ብዛዕባ ለውጢ ይዛረቡ ኣለዉ። ከምዝን ከምዝን ስለ ዝኾነ ኢሉ ዝካታዕ ሓደ ሃገራዊ ድድይብ የለን። ቀጽሎ። ሚኪ፣ ይቅርታ፣ ኣሲር ዝብል ዘሎ ረኣዮ። ሚኪ፣ ኣብ TTM ናይ ቲክቶክ ፎቶ ናትካ ሙሉእ መዓልቲ ዘርጊሖማ ኣለዉ። ደሃያ ግበር ሓወይ ናተይ። ማለት ንመቐለዲ፣ ንመፅረፊ፣ ንዓኻ ጌርካ መውቅዒ ነዚ ትገብሮ ሓሳብ መፍረሲ እንተኾይኑ፣ ከምዛ ዘላታ እዛ መልእኽቲ ተተቐቢልካያ ፅቡቕ ይመስለና። It looks like constructive message. So ኣብቲ ታሕቲ ዝፅሕፉ ዝበዝሕ ዋላ ዘይነቕልብል ንኸውን፣ ሓደ ሓደ ግዜ ግን there are some good citizens፣ ጥዑያት ሰባት፣ ኣገዳሲ መልእኽቲ ክሕልፉ ዝኽእሉ። So ኣሴር ዝብል ASIER። እዚኣ መልእኽቲ ኣብ ታሕቲ ሰዲዱልካ ኣሎ። ጀስት ሕልፍ ክብል ንዓ ርእየ የንብበልካ ኣለኹ። ሚኪ፣ ይቕሬታ ኣቋሪፀካ። ኦኬ። ከላ ሳክት እዮም እዚኦም። ዋ፣ ንኺድ ድሓን። እቲ ናትና ደኣ እሞ ኣብ ኩሉ ተዘርጊሑ እንታይ እዩ? ኣብ ኩሉ 2 ደቂቕ እሞ ተዛሪበ እንደ መንጌ ሓወይ፣ 2 ደቂቕ እሞ ክብል ና እስኻ ሙሉእ ትወስዳ ሽዑ ሙሉእ ትዕድል ሕራይ። ክቐጽዓካ እየ እሞ፣ ናብ ሚኪ፣ ከምዚ ናይ ፋዘርስ ደይ ሓንቲ ፍላወር እሞ ስደድ፣ ድሓር ውሰዳ። What TikTok ደምጾ ኣድቨርታይዝመንት እዩ። I'm sorry, I'm just saying it. I'm sorry. Let's respect me. No, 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 And then we can, no. I'm just saying. ንመስሓቕ እዩ ድሓን። ንሚኪ እንታይ ህቦ መስለካ? እቲ ሓንቲ እግሪ ከማን ህቦ ማለት እዩ። እግሪ That's cap. ሕጂ I just wanna make a little bit joke so we can soften up. I got it. So relax, guys. I understand. Very beautiful, beautiful, beautiful. ሕጂ ሚካ ሓወይ፣ ሓንቲ ወይ እንታይ ኢለ እየ መፅአ፣ ከም ተቃዋማይ ኮይነ ኣይመፃኹን። ኣጀንዳ ክሸይጥ ኣይመፃኹን። ግን ሚኪ ከመይ ረኣይዎ መስለኩም እዞም ደገፍቲ ዘለኹም ወይ እዞም ሃገራውያን ትበሃሉ? ደጋፋይ፣ ክቱር ደጋፋይ፣ በቃ፣ ካብ ሃገራዊ ንላዕሊ ሃገራዊ፣ ግን ሜድያ ከፊቱ ዘሎ ሜድያ ከዓኒ፣ እስኪ እዞም ተቃወምቲ ሓሳብኩም እንታይ፣ ርእይቶኹም እንታይ እዩ? ፍሪደም ትብልዎ ዘለኹም ብመሰል ፍሪደም ሲ ተቕርብዎ ሓሳብ ኢሉ ኣሎ። እቶም ደገፍቲ ከዓኒ ነታ ፍሪደም ኣብ ደገ ተዋሂብኩማ ዘለኹም ፍሪደም ናይ ሚኪ ገዛ መፂኹም፣ ኣክቹዋሊ ኣብ ገዛኹም እዩ። ሕጂ ሲ ንካታዕ እንተ ደኣ ተባሂልና ሲ ኣነስ ድልው እየ። ድልው ጥራይ ዘይኮነ ሲ ካብ ዓቐን ንላዕሊ ድልው እየ። ሓደ ሰብ ኣምፅኣለይ ፀርፊ ዘይብሉ ኢንተሌክቹዋል ዝኾነ፣ እዞም ኣቨሬጅ ሰብ ኣይደልን እየ ሚካ ሓወይ። ኣቨሬጅ ሰብ ከይተምፅእ፣ ፖለቲካ ዝፈልጥ፣ ሃገር ኣቃዋማ ከመይ ጌራ ትቐውም ዝፈልጥ፣ ናይ ውሽጢ ምሕደራ ዝፈልጥ፣ ኢኮኖሚ ዝፈልጥ፣ ኢኮኖሚ ከመይ ገይሩ ዝፈልጥ፣ ኣነ ኩሉ ክዝርዝሮ ክእል እየ። ኢኮኖሚ ኣብ ሃገር ከመይ ጌራ ክትምስረት ኣለዋ፣ ኣብ ኤርትራ ተመስሪቱ ተፃሒፉ ዝነበረ ኢኮኖሚ እንታይ ይበሃል፣ በዓል መን ፅሒፎሞ፣ እንታይ ኮይኑ ኣብ ስልጣን፣ እቲ ማክሮ ኢኮኖሚክስ ዝበሃል ኣብ ኤርትራ ተፃሒፉ ዝነበረ ዓቢ ዶኪመንት ንምንታይ ኣብቲ ቦትኡን ኣብቲ ሰዓቱን ክስራሓሉ ዘይተኻእለ፣ መን ከልኪልዎ፣ ኩሉ ፈልጥ እየ። ኤርትራ ኣብቲ ትርከበሉ ቦታ ህዝቢ ኤርትራ ከም ህዝቢ ኤርትራ እዚ ናይ ስራሕ ድሌት ዘለዎ ህዝቢ፣ ናይ ክመሃር ዕድል ተተዋሂቡ፣ ንክመሃርን ስትራይቭ ክገብር ዝኽእል ሕብረተሰብ ከመይ ገይሩ ንኤርትራ ውንና ኣምፁለይ፣ ፀገም የለን። ኣምፃለይ ኣነ ዝበለ ግን ኖርማል ኣቨሬጅ ዞም ዝፃረፉ ገለገለ ዘይኮነሲ ሓያል ደጋፋይ ደሊ ኣለኹ ኣነ። ኣክቹዋሊ ዋላ ኣቶ የማነ ማንክ ድዮም ዝበሃሉ ዋላ ድላይኩም እቲ ኣምባሳደር ዝበሃል ድዩ ዋትኤቨር ዋላ ኤምባሲ ናይ ተመፂኡ እዚ ናይ ብሓቂ ፍሪደም ኦፍ ስፒች ዝኣምን እንተ ደኣ ኮይኑ ዓንቀፅ ብዓንቀፅ ዲቤት ክገብር ኣነ ድልው እየ። ዩቲዩብ ክፈት ሚኪ ወይ ኣብቲ ዩቲዩብ ዘሎ ዝበሃል ዘሎ ክኸይድ ኢኻ። ኣክቹዋሊ ናባኻ ጥራይ ኣይኮነን፣ ከምዚ ከማኻ ጀሚሮም ዘሎ መሰል ኤርትራዊ ክዛረብ ኣለዎ፣ ኤርትራዊ ክገልጽ ኣለዎ፣ ኣብ ድኾነ ደንበ ይሃሉ ኢሎም መጺኦም ዘለዉ ናብ ኩሎም ክኸይድ እየ፣ ክትርእዩኒ ኢኹም ኣብዚ ቀረባ ግዜ ማለት እዩ። ንኩሎም ከ ኣፕሊኬሽን ጽሒፈሎም ኣለኹ። በዚኣ ናይ ሚኪ ተጀሚራ ኣላ፣ ኣብዚ ቀረባ ግዜ ናብ ኩሉ ክንከይድና። ሕጂ በዓል ንዓይ ከምዚ ከማይ ዝኣመሰሉ መንእሰያት ኣብቲ ናይ ህግደፍ ወይ ከዓ ህዝባዊ ግንባር ዝብሉ ደገፍቲ ዝበሃሉ ዩቲባት ተኸፊተን ዘሎ ኣብኣ ኮፍ ኢልና ምስ ረኣኹም ዓይንኹም ደም ክመልኣኩም እዩ ማለት እዩ። እታ ሃገር ከም ዝመንጠልኩኹም ገይሩ ክርዳእኩም እዩ። እቲ ህዝባዊ ግንባር ከም ዝመንጠልክዎ ገይሩ ክርዳእኩም እዩ ማለት እዩ። ህዝባዊ ግንባር ወይ እዚ እቲ ሰውራ ንብሎ ዘለና ናይ ሰውራ ናይ መስዋእቲ ናይ ሃገር ናይ ምምፃእ ገለ መለ ንነፍሲ ወከፍ ኤርትራዊ በቃ ክነግረኩም ኣይክእል። ነፍሲ ወከፍ ኤርትራዊ ዋጋ ዝኸፈለሉ እዩ። ሕጂ እንታይ እዮም እቶም ዋጋ ዘይከፈሉ ድዮም? ኣነ መን እዮም እዞም ሓደ ሓደ ግዜ ኤርትራዊ ምስ ኤርትራዊ ከይዕልል፣ ኤርትራዊ ምስ ኣሕዋቱ ከይዕልል፣ ከይመያየጥ፣ ሽግሩ ከይፈትሕ፣ እዚኣ ሚካ ሓወይ እዚኣ ተንገብራ እኮ ምተዓረየት። ንስኻ ኸዓ ወ ላየን ከምዚ ከምዚ እሞ ግበረን፣ እዚአን እዚአን እንተጌርኩመን ከዓ ክዕረ ክእል እዩ ኢልና ይህን ሚሂን ከይንብልሲ ናይ ደገ ጸላኢ ድዩ ዘለና ናይ ውሽጢ ጸላኢ ኣነ ክፈልጥ ኣይከኣልኩ። ሓደ ሓደ ግዜ ኮርተ ገምጠል ይብሉ ኣቦታትና ክጸርፉ ከለዉ ወይ ክቋየቑ ከለዉ ሲ ኮርተ ገምጠል ይብሉኻ። ነቲ ኤርትራዊ ደይ ኤርትራዊ ኢልካ መንነት ትህቦ እሞ ደይ ኤርትራውያን ኣብ መንጎና ዝኣተወ ኮይኑ ይስማዓኒ። ተረዲኣትካ ኣላ ሚኪ? ደይ ደቂ ዓድና ኣብቲ ናህና ኣተሓሳስባ ኣትዮም ዝፃወቱልና ዘለዉ ኮይኑ ይስማዓኒ። ፖለቲካዊ ፍልስፍና እዩ። ፖለቲካ ማለት ሓሳብ፣ ርእይቶ፣ ዕላማ። ዕላማ ክኸውን ከሎ ግን ኣብታ ኤርትራ፣ ኣብቲ ህዝቢ ኤርትራ ሲ ብኸምዝን ብኸምዚ መንገዲ ይሕሸና፣ ብኸምዝን ብኸምዚ መንገዲ ከጸብቐልና ክእል ምባል። እዚኣ ስለ ዘይተፈጥረት እያ፣ እዞም ኣብ ደገ ዘሎ መንእሰይ ትርእይዎ ዘለኹም ሕጂ፣ እዚኣ ስለ ዘይተፈጥረት ናይ ኢሂን ሚሂን ባይታ ስለ ዝተዓጸወ እዩ ኣብዚ ደረጃ በጺሑ። ኣነ ኸዓ ነተን ፕሪንሲፕልስ ንሕና ህዝቢ ኤርትራ ድመስረትናየን መትከላት እንታይ እየን ነይረን? ሃገር ኣምጻያ፣ ኣምጺኡ ኣቦታትና ኣምጺኦማ። ድሕሪኡ እንታይ ጌርና? ጋዜጣታት ጽሒፍና፣ ጋዜጣታት ምሂዝና። ክንደይ ጋዜጣ ነይረና ኣብ ኤርትራ ሚካ ሓወይ? ሰቲት ዶ፣ ገለ ዶ፣ ገለ መዓት፣ ገሌን ናይ ስፖርት፣ ገሌን ናይ ፖለቲካ፣ ገሌን ናይ ኢኮኖሚ ዘብላ፣ ገሌን መጽሔት ንህዝቢ ኤርትራ ዝልውጣ ማለት እዩ። ሪኦም ነይረ ኣነ ኣቦታተይ፣ ዓበይቲ ኣሕዋተይ በቃ ጋዜጣ እንዳንብቡ ይርእዩ የብሉ፣ ንዓና ከዓ ነግሩና፣ ዋ እዚኣ ጽብቕቲ ኣላ፣ ናይ ስራሕ ከይትረፈ ማለት እዩ። ኣብ ከምዚ ቦታ ስራሕ ኣሎ፣ ከምዚ ቦታ ስራሕ የለን። ጽቡቕ ነገራት ናይ ዓለም ፍልጠት ህዝብና ብጣዕሚ ነቒሑ እዩ ነይሩ። ስለዚ ኣይትዛረብ ማለት እቲ ዝዓበየ ገበን እዩ ብዓለም። ከይትዛረብ ሚኪ፣ ምስዚኦም ከይትዛረብ። ሚኪ ምሳና ምስ ኤርትራውያን ኣይኮነንሲ፣ ምስ ኢትዮጵያውያን ዘዛርብ ኣርእስቲ ነይርዎ፣ ይዛረብ ነይሩ። ኣብዚ ገዝኦም ሓሩ ምፅኡ ይዛረብ ነይሩ። ንሃገሩ እንታይ እዩ ትረብሑ ይፈልጥ ነይሩ ሚኪ፣ ግን ምስኦም ይዛረብ ነይሩ። ኣምሓርኛ ቋንቋ ስለ ዝመልኽ ምስ ኢትዮጵያውያን ይዛረብ ነይሩ። ሕጂ ንሕና ምስ ኤርትራውያን ጥራይ ዘይኮነሲ፣ ኣነ ብውልቀይ ምስ ቻይናውያን ከማን ክንዛረብ ኢና ብለኩም ኣለኹ። ምስ ሚኪ ሓወይ ዘይኮነሲ ምስ ቻይናውያን ክንዛረብ ኢና፣ ምስ ኣሜሪካውያን ክንዛረብ ኢና፣ ምስ ቋንቋ ዝኽእል ሰብ፣ ዝኾነ ክረዳድኦ ንኽእል ሰብ ክንዛረብ ኢና። ስለዚ ናብቲ ፖለቲካ ክመጽእ እየ። ህዝቢ ኤርትራ እንታይ ደሊ ኣሎ ክነግረኩም። ሕሚሚም ደይብላ። ህዝቢ ኤርትራ እንታይ ደሊ ኣሎ? ቀዳምነት፣ ቀዳምነት መሰል ናይ ምዝራብ ደሊ ኣሎ። ክዛረብ ደሊ ኣሎ። ስድራናሲ ክዛረቡ ደልዮም ኣለዉ። መንእሰያትና ክዛረቡ ደልዮም ኣለዉ። ወተሃደራትና ንባዕሎም ክዛረቡ ደልዮም ኣለዉ። ኣብ ዝኾነ ይኹን ሃገር ወተሃደር ይዛረብ፣ ህዝቢ ይዛረብ፣ ቀሺ ይዛረብ፣ ምሁር ይዛረብ፣ ሓረስታይ ይዛረብ፣ ኣዴታት ይዛረባ። ከይትዛረቡ ማለት፣ I don't get it። ሓደ ሓደ ግዜስ ብጣዕሚ እዩ ዝገርመኒ። ከይትዛረቡ። ኖ፣ ንሕና ክንዛረብ ኢና ብለኩም ኣለኹ ኣነ። ህዝብና ከዓ ክዛረብ እዩ። ስለዚ፣ ሓፍትና እንታይ ኢላትኒ? ብንፖለቲካዊ ረብሓ ክጥቀመሉ ደልዩ። እንታይ ማለት እዩ ፖለቲካዊ ረብሓ? ፖለቲካዊ ረብሓ ዝበሃል ሓደ ፖለቲካዊ ውድብ ሒዝካ መንግስቲ ናይ ኤርትራ ምስ ኣፍቀደልካ፣ ንኣብነት ህግደፍ ኣሎ ከም ሓደ ፖለቲካዊ ኢንቲቲ። ኦኬ? ህግደፍ ኣይኮነን ዘፍቅደለይን ዘየፍቅደለይን። ህግደፍ ኣብቲ ናይ ፖለቲካዊ ዕዳጋ ኣትዩ ናቱ ምሕደራ ዝገብር ዘሎ ውድብ እዩ። ህግደፍ ውድብ እዩ። እዚኣ ሓዝዋ። ኣነ ኸዓ ናተይ ውድብ ሒዘ፣ ህዝቢ ኤርትራ ኸዓ ውድብ ሒዙ፣ ነናቱ ውድብ ሒዙ፣ ምሁራቱ ቢሉ፣ መጽሓፍቱ ጽሒፉ፣ እዚ እዩ ኣጀንዳ ኢሉ ንመን እዩ ክህቦ ዝግብኦ? ንመንግስቲ ኤርትራ። ኣብ ኤርትራ ግን እንታይ ኮይንና ዘሎ መስለኩም? ከፊእና ዘሎ እታ ውድብን እታ መንግስትን ተሓናፊጸን ማለት እዩ። መንግስቲ ኤርትራ መን እዩ ተልካስ? እቲ ውድብ። ውድብ ኤርትራ መን እዩ ተልካስ? እቲ መንግስቲ ኤርትራ። ስለዚ ውድብን መንግስትን ፈላሊኹም ረኣይዎ። ኣነ ንህግደፍ ከም ውድብ እየ ዝሪኣ። ኣብ ኤርትራ መንግስቲ ኣሎ ዶ ተልካ እንድኻ? ኖ፣ መንግስቲ ይተተኽለን ዘሎ። መንግስቲ ክትከል ተኾይኑ ባይቶ ክህልዎ ኣለዎ፣ ፓርላማ ክህልዎ ኣለዎ፣ ፍሪ ሜድያ ክህልዎ ኣለዎ፣ ናጽነት ናይ ምዝራብ፣ ናጽነት ሓሳብካ ናይ ምግላጽ፣ ናጽነት ናይ ህዝቢ ኤርትራ ክእወጅ ክኽእል ኣለዎ። እዚ ምስ ተኣወጀ እዩ እቲ ፓርላማ፣ እቲ ባይቶ ነቲ ህዝቢ ወኪል ሰዲዱ ባይቶኡ ምስ ተተኽለ ሽዑ ንመንግስቲ ዝኸውን ኣርባዕተ ዓንድታት ይቐውም ማለት እዩ። እቲ ኣርባዕተ ዓንድታት ዝበሃል ዘሎ ከዓ ካብ ህዝቢ ናብ ባይቶ፣ ሽዑ እቲ መንግስቲ ስትራክቸር ዘለዎ ይኸውን ማለት እዩ። ሽዑ A ትኹን B ትኹን ጀብሃ ትምጻእ ህግደፍ ትኹን ዋላ ድላይ ክልኩም ጸውዕዋ፣ እቲያ ውድብ እቲያ ሓሳብ ተሃሊዋ ንህዝቢ ኤርትራ በዝን በዝን ገይረ ከርብሓካ እየ፣ በዝን በዝን ገይረ ከመሓድረካ እየ፣ በዝን በዝን ገይረ ከዓ፣ ካብ ሳልሳይ ዓለም ናብ ሊብያ ዝጥሕሉ ዘለዉ ህዝቢ ከመይ ጌርና ንሕና ናብቲ ዝጸበቐ፣ ኣብ ገዛ ዓዱ ተቐሚጡ ኩሩዕ ሕብረተሰብ፣ በቃ ሃብታም ሕብረተሰብ፣ ምሁር ሕብረተሰብ፣ እቲ ፖፑሌሽን ናህና ዝጠፍእ ዘሎ ከዓ ከመይ ጌርና ፖፑሌሽን ናህና፣ ብዝሒ ናህና፣ ብዝሒ ህዝቢ ኳሊቲ ዝኾነ ኤርትራዊ ከመይ ጌርና ንፈጥር እያ ኢለን ዝወዳደራ እተን ውድባት ማለት እዩ። ካብኡ ሓሊፉ ግን፣ ኣብ ኤርትራ መንግስትን ህዝብን ሓደ እዩ፣ ህግደፍን መንግስትን ሓደ እያ። እዚታት፣ እዚ ንኻልኣይ ክፍሊ ከይድኩም ንገርዎ ማለት እዩ። ኣብ ዝኾነ ይኹን ሃገር ወይ ከዓ ኦፊሻሊ ከዓ ንገሩና ማለት እዩ። ከምኣ ተኮይና ኦፊሻሊ ሓንቲ ውድብን ሓንቲ መንግስቲ ናይ ኤርትራ ተፍቅድ እንተ ደኣ ኮይና፣ ጽቡቕ ኮሚኒስት መንግስቲ ኣለና ኢላ ወይ ክንቅበሎ ወይ ከዓ ክንነጽጎ። ኣብቲ ቻርተር ናይ ህዝባዊ ግንባር ወይ ከዓ ህግደፍ ትብልዎ ዘለኹም፣ ህግደፍ ቻርተር ዝብል ንሕና ኮሚኒስት ኣይኮንናን ይብል። ንሕና ዲሞክራሲያውያን ኢና፣ ህዝባዊ ግንባር ንዲሞክራስን ፍትሕን እያ ትብል ዘላ። ስለዚ በቲ ናትኩም ዓንቀጽ ጌርና ክንዛረበኩም ከለና፣ ህዝባዊ ግንባር ንዲሞክራስን ፍትሕን እንተ ደኣ ኮይና፣ ስለዚ ሚኪ ናቱ ፍትሒ ተጠቒሙ ነታ ህዝባዊ ግንባር ንዲሞክራስን ፍትሒ ትብል ዘላ ኮሽን ይገብራ ኣሎ ማለት እዩ። ንሕና ከዓ ከም ኤርትራውያን እታ ውድብ ውድብና ዳ ደይ ውድብና ብዘየገድስ እንተ ደኣ ቻርተር ኣቢላ ኮይና እሞ ፓርትታት ኣሳትፊ፣ ቅዋም ግበሪ፣ ባይቶ ትኸሊ፣ ህዝቢ ኤርትራ ውሽጢ ዓዲ ዘሎን ኣብ ደገ ዘሎን ናብ ውሽጢ ዓዲ ክኣቱ ከሎ ኢኮኖሚኡ፣ ገንዘቡ፣ ሪሶርሱ ሒዙ ክኸይድ ከሎ ትራንስፓረንሲ ዘለዎ መንግስቲ ይቁመልና ንብል ኣለና። እዚ ናይ ውልቀ እዩ። መብዛሕትኦም ህዝቢ ኤርትራ ከዓ ከምኡ ኣለዉ። ኣብ ደገ ዘለዉ ሃብታማት ንኢሳያስ ኣበይ እየ ዝረኣኽዎ? ኣብ ጁባ ድዩ ኣብ ኡጋንዳ ንሰርሕ ኣለና፣ ሰሪሕና መዓት ገንዘብ ንገብር ኣለና እሞ እቲ ገንዘብና ከይጠፍእ ኣብ ኡጋንዳ ሲ፣ ኣብ በዓል ጁባን ናህና ባንክ ደይትኸፍተልና፣ ባንክ ክፈተልና ኢሎሞ ማለት እዩ። ዝሃቦ መልሲ ረኣይዎኹም ኣብቲ ዩቲዩብ ከይድኩም ማለት እዩ። ስለዚ ሓደ ሰብ ናብ ዝኾነ ነገር ኢንቨስት ክገብር ከሎ ውዕል እዩ ዝፍጽም፣ ውዕል። ስለዚ ህዝቢ ኤርትራ ከዓኒ ክቃለስ ከሎ፣ ንናጽነት ኢሉ ክቃለስ ከሎ፣ ሃገረይ ከምጽእ ኢሉ ክቃለስ ከሎ ብውዕል ይኸይዱ። ሃገረይ ከምጽእ ክስዋእ እየ፣ ብድሕሪኡ ባንዴራይ ክተክል እየ፣ ባንዴራይ ተኺለ ከዓ መንግስተይ ክተክል እየ ኢሉ። ውድብ ክተክል እየ ኣይኮነን ኢሉ፣ መንግስተይ። መንግስቲ ከዓ ውድብ ኣይኮነን። መንግስቲ ማለት ህዝቢ ዝሓረዮ፣ ንህዝቢ ዝምእኽል፣ ባይቶታት ዘለዎ፣ ክንቀፍ ቁሩብ ዝኾነ ውድብ ማለት እዩ። ስለዚ ህግደፍ ተዘይኮንካ ኤርትራዊ ኮንካ እንተ ደኣ ኮይና ክንረአ ኢና ማለት እዩ። ክንረአ ኢና። ንግዜ እዩ ማለት እዩ። ዋላ ሓንቲ፣ መሽሙ እውን ፈኪሩ እዩ፣ ሃይለ ስላሴ ፈኪሩ እዩ፣ ደርጊ ፈኪሩ እዩ። ንኤርትራዊ ከምኡ ኢልካ ኣይትፍክረሉን ኢኻ። ህግደፍ ውድበይ ተዘይስሒብካስ ከምዚ ኢኻ። ብጣዕሚ እዩ ዝገርም። ስለዚ፣ የቐኒለይ ኣሕዋት፣ እቶም ካልኦት መፂኹም ዘለኹም ታሽሙ ከዓ፣ ሓሳብኩም ትገልፁ ይላቦ ማለት እዩ። ንሚካኤለ ከም ተቃዋማይ ርእየኒ ኣነ፣ ከም ሓደ ተባዕ ደላይ ሕጊ፣ ኤርትራዊ፣ ደጋፊ መንግስቲ እየ ዝሪኦ። ጽቡቕ ኣብ ዘለዎ ቦታ ኮይኑ የብል። ከምኦም ክኾኑልና፣ እዞም ደገፍቲ ዝበሃሉ ካብ ጸርፍን ካብ ናሽናሊቲ፣ ካብ ቦታ ምውጻእ፣ ዞባ ምስጓግ፣ ሓንሳብ ናይ ኣውራጃ ኢሎም ሃርምኻ፣ ሓንሳብ ናይ ገለ ኢሎም ሃርምኻ። እቲ ዝገርም፣ በቃ ከምኡ ዓይነት መንግስቲ ኢና ንደሊ ንሕና። ከምኡ ዓይነት ሰብ ኢና ንደሊ። ኣብርሃም ኣፈወርቂ እንተዝህሉ ንህዝቢ ኤርትራ እንታይ ኢሉ ምደረፈሉ? ሕጂ፣ ንዓኹም የማነ ባርያ እንተዝህሉ ብህይወት እንታይ ኢሉ ምደረፈሉ ነይሩ? ኣቦና ወልደ ኣብ ወልደ ማርያም እንተዝህሉ ብህይወት ከ እንታይ ኢሎም ምጸሓፉልና ሎም መዓልቲ? እንታይ ኢሎም ምጸሓፉ? እንታይ ኢሎም ተዛረቡ? ንኹሉ ኤርትራዊ ንጹር እዩ። ስለዚ፣ ነድበልሐ መንእሰይ ኣይትንቁርዎ፣ ኣይትድሃልዎ፣ ኣይትጽፍዕዎ። ናትኩም እዩ ሚኪ፣ ሓቆፍዎ ባዕልኹም። እቶም ደገፍቲ ኢኹም ትብሉ፣ ና ሓቆፍዎ። ስለዚ ቴንክ ዩ፣ ይቐኒየለይ። መን እዩ ክዛረብ? ክንዛረብ ደሞ ናታይ ቅድሜና ዋና ገዛ የለን። ኣዎ፣ ኦኬ፣ መጽእ ኣሎ። ሚስተር ሚኪ፣ ጥዕና ሃበለይ፣ ከመይ ኣምስዮም? ኩልኩም ሰማዕቲ ካብ ላዕሊ ታሕቲ ዘለኹም። ኦኬ፣ ሰላም፣ ሰላም። ብሓቂ ላዮን ኦፍ ዌስት ውልፍ ገሊጽካዮ። ዝብላዕ ዘረባ ገልጽ ጸኒሕካ። ኣብ ሓሳበይ ክኣቱ እያ፣ ጽቡቕ ኣለኻ። ደቂ ሰባት ከም ዓይኒ ዓራት ኩልና ተፈላለና ኢና። ባህርያትና ኸኣ ዋላ ክልተ ኣሕዋት ከማን ካብ ሓንቲ ማህፀን ዝወፁ ከስዕድ ደጉራጉራ እዩ። ስለዚ ኣብ ቃልሲ ኸኣ ጎነጽ ኣሎ። ግን ምስ መን ትጓነጽ ከተለሊ ንቡር እዩ። እንታይ ክትገብር ከም ዘለካ ክትሓስብ ኣለካ። ኣነ እኳ ተንሽናል ናብ ሚኪ ደዓልም፣ ሚኪ ካብ ኤርትራ ወጻኢ ስለ ደዓበየ እቲ ገጸ ባህርያት ናይ ኤርትራ ከምዚ ግርህነት ኣለዎ። እቲ ግርህነት ሕጂ ንዑ የዕንዎ ኣሎ ከም ዝተዓዘብኩ። ትብዓት፣ ጅግንነት፣ ግሉጽነት፣ ኣድማሳዊ ተሓሳስባ ኣለዎ። እቲ ናይ ኤርትራዊ ተሓቢእሉ ዘሎ ግን የዕርዩ ከምዚ ንሕና ንፈልጦ ኣይፈልጦን እዩ። ብዙሕ ግዜ ኣነ ድዕዘቦ። እቲ ኤርትራዊ እንዳለ ድሕባእ ውሽጢ ውሽጢ ስኒክር ዝኾነ ሰብ ኣይፈልጦም እዩ። ስለዚ እሱ ላዕሊ ላዕሊ ሓስብ፣ ብታሕቲ ከዓ ከመትማን መፅኦም ክበልዕዎ ድሓስቡ ኣለዉ። ንሪኦ ኣለና፣ ንዕዘቦ ኣለና። ኣጸቢቕና ንዕዘቦ ኣለና። ኮይኑ ግን እንታይ እየ ክብል ደልየ፣ ሚኪ ጉራሕ፣ ጎራሕ ኣይኮንካን ማለት ኣይኮነን። ኣለልዮም። እዞም ኤርትራ ኢሎም ተደቢቖም ብድሕሪኻ ኮይኖም፣ ስታፕ ዝገብሩኻ ዘለዉ ወይ ከዓ፣ ካዥዋሊቲ ክሃርሙኻ ዝሓስቡ ዘለዉ ኣለልዮም ጥራሕ ክብለካ ድኽእል ከም ናተይ። ኣይትፈልጦምን ኢኻ ኢለ ኣለኻ ይምን ማለት ዘይኮንኩ፣ መረዳእታ ወይ ከዓ ምጎዝጎዝ ኣብቲ ናትካ ዘለካ ተወሳኺ ብዙሕ ንዕዘብ ኣለና። ንስኻ ብዛዕባ ኤርትራ፣ ብዛዕባ መጻኢ ኤርትራ እሞ ከዓ ግሉጽነት ኣድማሳዊ ትሓስብ፣ ብድሕሪኻ ብየማን ብጸጋም ኮይኖም ከዓ ካብ ሓንቲ ባዞ ወይ ከዓ ሓንቲ ኳዛ ኣይሓልፉን እዮም። ንኣብነት ከምዚ ትማሊ ሎም መዓልቲ ድብሎ ዝነበረ ዝመን ሽሙ ሳንድሮ ዝበሃል ውዳቕ ጽርግያ ወዲ ኸረን እየ በሃሊ ተሸሽጎም ገለ መደብደብ ሰብ ተሓቲ ሳቐዩ መሊኦም ኣለዉ። መን ፈልጦም ዓዶም እዚኦም? ማይን ሕሙምን ንኸተማ ጎይ ኢሎሞ መን ፈልጦም? መበቆሎም ኣይፍለጡ፣ ዓዶም ኣይፍለጡ። ኤርትራ ደዕበየቶም ጥራሕ ኣብልኻ። ክንደይ ኣሎ ኣብቲ ውሽጢ ኤርትራ ኸ ናይ ኤርትራ ባህሪ ሕማም መዘዝ ሰብ ዘይርድኦ። ኣብ ባዕዳዊ ግዝኣት ዝተወለዱ ድዮም? ዋላ እንተኣሽሙ ብነብሰ ምትሓት ዝሳቐዩ ድዮም? መሊኦም ኣለዉ። ነዚኦም ክነልዮም ክነስተውዕለሎም እንድሕር ኮይንና ኸ እቲ ናትና ኣዝዩ ንኹሉ ኣድማሳዊ ክኸውን ኣለዎ። ኣይነው ሚኪ ንስኻ ብዛዕባ ኤርትራ፣ ብዛዕባ ህዝቢ ኤርትራ ከምዚ ክኸውን ኣለዎ፣ ክትስእ ኣለዎ ባህላይ እቲ ሙሉእ ድሌትካ ኣሎ። ግን ኣይትፈልጦም ኢኻ እዞም ስኒከር። ኣይትፈልጦም ኢኻ ብፍላይ ከምዚ ንዓይ ዝርዳእኒ ንዓኻ ይርዳእካ ኮይኑ ኣይስማዕካን እዩ። ኣይስማዓንን እዩ፣ ሶሪ። ስለዚ ሕጂ መልእኽቲ ናተይ ክብሎ ደልየ ኣለኹ ሓሳብ ከዓ ምስ መን ትቃለስ እንታይ ትገብርን ከነስተውዕል ኣለና ነብሲ ወከፍ። ብፍላይ ኣብዚ ግዜ እዚ ኣነ ኣውራጃዊ ኮንኩን፣ ኣነ ዓሌታዊ ኮንኩን የውድቐካ እዩ ተገምጠል ጥራሕ እየ ድብሎ። ኩሎም እዮም ማለት እዩ። ብዓዱ ደይሓስብ፣ ብኣውራጅኡ ደይሓስብ ኣብዛ ግዜ እዚኣ ኣሎ ማለት እንድሕር ኮይኑ ማይ ካብ ሰማይ ማና ምጽባይ ማለት እዩ። እዚ ማለት ከዓ እቲ ናይ ብሓቂ ባይታ መዕለቢ ናትካ ትፈልጥ ኣለኻ፣ ጭውነት ትኸውን ኣለኻ ማለት እምበር ኣውራጃዊ ኮንካ ንኻልእ ሰብ ትሃርም ከለኻ ሓደገኛ መርዛም። ብሩዋንዳ ንምሃር ታሪኽ፣ ናይ ኣውስትራልያ ንምሃር ታሪኽ። እስኻ መን ኮንካ ወገዛኻ ፈሊጥካስ ንኻልኦት ከዓ ኣኽቢርካ ክትከይ ከለኻ ኣድማሳዊ ኣተሓሳስባ ናይ ኩልኻ ኢኳል ኦፖርቹኒቲ ክትገብር ከለኻ የስ። ተዘይኮይኑ ግን ኤርትራዊ የበለም ወይ ሓደ መዓንጣ ዳማ፣ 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 ዳማ። ነዲኺ በላ። ሓሶት እዩ ወዲቒ፣ ብፍላይ ኣብዚ ኤውሮጳ። ኣብ ኤርትራ ተጣሒኖም ስለ ዘለዉ ደሓን ክትከውን ትኽእል እያ። ኣብኡ ብዙሕ ደዘራርብ ኣይኮነን። ሕጂ ግን ኣነ ኣውራጃዊ፣ እስኻ ኣውራጃዊ ኩን ማለት ኣይኮነን። ኢና ግን ክብረትና ተኸባቢርናስ መሰላትና ንፍለጥ ብማዕረ። ኣብ የድ ትርጉም ኣነ። እስኻ ኢልካ ኤርትራ፣ ኤርትራ እንዳልካ ሓደ መዓንጣ ሓደ ልቢ ሓሶት እዩ። ቶታል ሓሶት እዩ። ርኢናዮም እኳ ኢና ኣብዚ ክፈሉ ኢና። እስኻ ብገርህ ልብኻ ኤርትራዊ ኢልካ ትቐርብ ገለ መለ፣ ትጥንቅቕ በለሉ ዝናትና ኣይኮነን። እዚ ድቲ ኤርትራዊ? እዚ ድዩ ኤርትራዊ? ጥንቅቕ በለሉ ኢኻ ሰብ፣ በዚኣ ከምዚኣ ደሎ ጥንቅቕ በለሉ ኢኻ ብለኻ። ኣብ ሓደ እንዳ ሻሂ ትኸይድ ከም ገለ፣ ምሻሎ እስኻ ከምዚ ዋላ ብስነ ሓሳብ ዲኻ ገለ፣ ገለ ኢልካ ትዛረብ፣ ጥንቅቕ በለሉ እዚ ከምዚ እዩ ገለ ብለኻ። ስለዚ ኣብታ ነጥቢ ናተይ ክዛረባ ደልየ ዘለኹ፣ ወዲ ሰብ መሰሉ ክገልጽ እንተደይክኢሉ፣ ክዛረብ እንተደይክኢሉ፣ ተገቲኡ ጠፊኡ ኣሎ ማለት እዩ። ክትዛረብ ኣለካ፣ ኣብቲ ምግጋይ ከዓ ክትእረም ኢኻ። ኣብቲ ዘይፈለጥካዮ ከዓ ክትፈልጥ ኢኻ። ኣቐዲምካ ኣብቲ ዓንተ ክትዛረቦ ዝነበርካ ኣሎ፣ ያን ኣዝዩ ብዙሕ እንዲኻ ተናኺፍካዮ፣ ታእሽሙ ብሱል ዝኾነ ኣተሓሳስባ። ዶክተር በረኸት ብ1997 ቅዋም ኢሉ ንኤርትራ ደቆሞ ቅዋም መይቱ ኢልኩም ኢሳያስ። ስለምንታይ ቀቲልዎ? ከምዚ ሕጂ ደለናዮ ክንከውን ስደለየና። ከምዚ ሕጂ ፋሕ ፋሕ ኢልና ዘለና ጸቢብነት ታሕቲ ወሪድና ሓመድ ኣብ እንዳን ቀቢላን ሓመድ ክንጋበር። ከምኡ ስደለየና እዩ። ንገሊኣ በዚ ዝተብላ፣ ንገሊኣ ከም ዝብላ፣ ንገሊኣ ሽም ጥምቓ፣ ንገሊኣ ኩሉ ሃሱሳን ውሽጢ ውሽጢ ንስራሕ። ባይታ ሰይተረኽበ እምበር ኣብ መሬት ከም ዝደድኾን ከም ዝንጋበሮ ዘለና ሓመድ ምተጋበርና። ግን እቲ ኣምላኽ ከዓ ቀቲሉ ይቀትለካ እዩ፣ ጽቡቕ እዩ። ግርህነትና ርኢልና ክንብሎ ንኽእል ኢና። ስለዚ እዚ በብዓይነቱ ሽም እንዳመጸ ድጥመቕ ደሎ ብዛዕባ ኤርትራ ዋላ ብዛዕባ ታእሽሙ ሲልካ በብዓይነቱ፣ ዋላ ሳጓ በሎ ዋላ ገለመለ፣ እዚ ነብሰ ቅትለት ጥራሕ እዩ ዝብሎ ኣነ። ነብሰ ቅትለት ንኤርትራ ኸኣ ቀታሊ እምበር ፈዋሲ ኣይኮነን። እዚ ከምዚ ዓይነት ኣድማሳዊ ኣተሓሳስባ ፓርትታት ክቆማ ኣለወን። እቲ ቅዋም እቲ ሕጊ ዝጥርንፈና ንዓና ትካላዊ ኣሰራርሓ ክትከል ኣለዎ። እቲ ትካላዊ ኣሰራርሓ ስለ ዝጠፍአ ንጠፍእ ኣለና፣ ታሕቲ ወሪድና ኣለና። ንሓደ ሰብ ደንብሮ ሓያል ይኹን ድኹም፣ ብርቱዕ ይኹን መስተውዓሊ ቅዋም ጥራሕ እዩ ዘንብሮ። ቅዋም ተደየለ ከምዛ ዘለና ኢና ንኸውን። ቅዋም ተደየለ ፋሉል ንኸይድ ኣለና። ክንዛረብ ከለና ፍሉስ ጡብ ኣይንጥቀም። ስለዚ ቅዋማዊ ኣተሓሳስባ ኣድማሳዊ ክህልወና ኣለዎ። ኣድማሳዊ ኣተሓሳስባ ተድልዩና ሰብኣውነት ክንገብር ንኽእል ኢና። ቅዋም እዩ ንወዲ ሰብ ደርዕሞ። ሓይሊ ይኮነ ቅልጽምካ ናይ ደገጀፍካ ኣይኮነን። ቅዋማዊ ኣተሓሳስባ። ቅዋም እዞም ኩለን ዓለማት ብምንታይ መሓውረን ዝተኸላ እየን? ትካላዊ ኣሰራርሓን ሕግን ሕጋውነትን ቅዋም ሰደለወን እየን። ስለዚ ብይምሰል፣ ዓለም ኣይጠቐማን ንዓና ኣይጠቐመናን ወይ ዓለም ኣይተብልና ዘላ ንሕና ኣይረኸብናያን ኢልካ ድኽየት ደሎ ሃለውሳ ከምዛ ሕጂ ኮይናያ ዘለና ኢና ክንከውን። እዚ ኸኣ ቀታሊና ኢና ንዓና። ዘሐጉስ ነገር ግን ቁሩብ እቶም ንኣሽቱ ወለዶ ሕጂ ብፍላይ እዞም ንኣሽቱ ካብ 30 ንታሕቲ ዘለዉ ኩሎም፣ ቁሩብ እቲ ርእሶም ተቓንዩ ኣሎ። ምስዛ ዓለምሲ ዝፈለጥዋ ይመስሉ። ኣይተጥፋዮ፣ ኣይተጥፋዮ። ወላሂ፣ ወላሂ። ኣይስማዕን ዘሎ፣ ራእይዎ። እቲ ወዲ ሲ ከም ጓል ተቐይሩ ራእይዎ። ቢሮ ርኢኹሞ ዶ? ዋይ፣ ብጣዕሚ እዩ ዘሕዝን። ወዲ ሲ በቃ ራእይዎ ደቂ ኤረይ። ገሪምና ኣነስ። ቴንክ ዩ ማሃረይ፣ ቴንክ ዩ፣ ቴንክ ዩ። ኣይ፣ ከም ሓደ ወዲ ተባዕታይ ሲ ክነግረኩም ከም ጓል ኮይኑ ክቕየር ከሎ ብጣዕሚ እዩ ደሕዝን። ባይዘወይ የሕዋት ቆሪፀኩም ዋላ እቲ ግዜ የሚኸይድ ኣሎ። ሕጂ ብከምዚ ክነግረክ ብከምዚ ወይ ብከምዚ ድመፅእ ነገር ፅቡቅ ኣይኮነን። ንዓይ ዋላ ሓንቲ ኣይጎዳእንን ኣይሓስየንን። ነቲኦም ኣብኡ ኣትዮም ሓሳቦም ዝህቡ ሰባት ግን ዋላ ሓንቲ ክስምዖም ይኽእል እዩ፣ ግን ክስምዖም ድማ ይብሎምን። ሓደ ዓሻ ሰብ ኣትዩ ብዛዕባ ሃገሩ ዘይግድሶ፣ ብዛዕባ ህዝቡ ዘይግድሶ ፀገም የለን። ደቂ ኤሪ ኣነ መሲሎ ባይዘወይ ፅባሕ ክንቅፅሎ ኢና። እቲ ሓሳብና ቀፃሊ እዩ ዝኸውን ዘሎ። ሕጂ ባይዘወይ ሶሪ ክሳይ መንግስቲ ኤርትራ ምዝርራባት ኣይፀልእን እዩ። ከም ሚኪ ድብለኩም ዘለኹ ብደረትኩም ነፊሕኩም ብዛዕባ ኢሳያስ ተትዛረቡ፣ ብዛዕባ መንግስቲ ተትዛረቡ ዲሞክራሲ ኢልኩም ኣሎ። ድሌትኩም ተዛረቡ ኢሉ ኣሎ መንግስቲ። ኣነ ምቅዋመይ ነዚኦም ደንቆሮ፣ እዚኦም ደንቆሮ በዚ ደለው ምሻለካ ሓንጎል ድሙ ተሓኒፅዎም ካሜራ ተገይርሎም ደሎ ሳክት ዘይድውክልዎ ነገር ደይብሎም መሳኪን ንሶም እዩ ቃልሰይ ክትፈልጥዎ ደለኩም ማለት እዩ። ምስዚኦም ኣብዚ ደለው እዚኦም ደንበ እዚኦም ደገፍቲ ተባሂሎም ክስታይ ድገብሩ ኣጆኹም። ዋላ ሓንቲ ድበፅሕዎ ነገር የለን። እንታይ መሲልካ ምድጋፍ ኣይኮነን እዚ ሕጂ ኮነ ኢሎም ንመንግስቲ ናይ ምቅዋም ፓርቲ ይገብሩ። ኣነ ናይ መንግስቲ ደጋፊ ባይዘ ሴሪየስ ክነግረኩም ናይ መንግስቲ ደጋፊ እምበር ናይዚ ኣብዚ ደሎ ህዝቢ ዝድግፍ ደሎ ናቱ ደጋፊ ኣይኮንኩን። ሶሪ ባይዘወይ ኣነ ናይ መንግስቲ ደጋፊ ይበል። በዚ ኣጋጣሚ መንግስቲ ድማ ተረዲኩም ኣሎ። ፅቡቅ ክገብር ከሎ ፅቡቅ ንብል፣ ሕማቅ ክገብር ከሎ ድማ ሕማቅ ንብል። ንዓኹም ግን እብለኩም ኣለኹ፣ እብለኩም ኣለኹ ፅቡቅ ገይረ ክቃወመኩም እየ። ብምንታይ መሲልኩም? እስኹም ከም ናይ ፈረስ ከምዚ እኮ እዩ ናትኩም ነገር። ነቲ ኢሳያስ ኣፈወርቂ ሓደ ሓደ ነገራት ሲ እዝን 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 የለን እዝን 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 ኢሉ ክዛረብ ከሎ እቲ ሓቂ በቃ እስኹም እዋ በቃ ከምዚ ኢሉ ገለገለ ኢልካ ኢኻ ተብል። ኣነ ክርእይካ ከለኹ መብዛሕትኹም ዘየለ ነገር በቃ ፕሬዚደንት ዝኣክል ዘይኣመነሉ ነገር እስኻ ከም ኣማኒ ኮይንካ ክትከይድ መን ኢኻ ባ እስኻ? ስለዚ ሓደ ሓደ ግዜ ደንበ ተቃውሞ ክንነግረኩም ኢሳያስ ኣፈወርቂ ክነግረኩም ንኤርትራ በዲልዋ ኣይፈልጥን። ኣነ ክካትዓኩም ፅቡቅ ገይረ ክነግረኩም እኽእል እየ። እቲኦም ዝበደልዋ ወይ በዲሎማ ኣውፂኦም ትብሉ ዘለኹም ኣዝማድኩም እዮም። እቲኦም ኣዝማድኩም ኣብ ትሕቲ ደለው እሶም እዮም። እሶም እዮም ክነግረካ። ዋላ ሓንቲ ምስ ኢሳያስ ደራኽብ ነገር፣ ምስ ኢሳያስ ደራኽብ ነገር የብልኩምን። እመኑን እየ ድብለኩም ደለኹ። እቲኦም ትሕቲኦም ትሕትዩ ደለው እሶም በዲሎምኩም ተኾኑ ኣዝማድኩም እዮም። ወይ ከኣልዎም ወይ ኣቲኹም ድማ ፅረግዎም ኣይግድሰናን እዩ። ነቲኦም ኣዝማድኩም። ኢሳያስ ግን ቁንዑ ፈራዳ እዩ። ነቲ ዘሎ ኣሎ ይብለካ፣ ነቲ ዘይብሉ የለን ይብለካ። ስለዚ ናብቲ ዝለምለመልካ ኣይኮንካን ክትከይድ ደለካ። ህዝቢ ኤርትራ ፍለጥ፣ ተቃዋማይ ድኾንካ ተረዲኩም ኣሎ። ስለዚ ኣብ ኤርትራ ንዘሎ ነገራት ወይ ንዘየለ ነገራት የለን እንዳበለ ድገልፀልካ ዲኻ ትፈቱ ዋላስ ንዘየለስ ኣሎ እንዳበለ ሞራል ደብ? ስለዚ ነዚኦም እዮም፣ እዚኦም እዮም ጉስሩጣት ኣብዚ ዘለዉ ምስ ሰብ ክረዳድኡ ዘይክእሉ ደናቁር። ኣነ ኣይዶኖ እንታይ ኣትይዎም፣ ሓምሊ ግደበለ ድዩ ኣትይዎም ኣብ ሓንገሎም ኣይዶኖ። ብጣዕሚ እዩ ዝገርመኒ። ስለዚ ኣነ ምቅዋመይ ምስ መን መሲልኩም? ምስዚኦም ንመንግስቲ ኤርትራ ዘይጠቕሙ ዝጠቕሙ መሲሎም ኣብዚ ዘዕገርግሩ ደለው ምስዚኦም ኣነ ተቃዋሞ ኣለኒ። ብኣካል ርእዮም እቲ ጉዳዮም መዝሚዘዮም ተረዲኩም ኣሎ። ሃገራውነት ኣይኮነን ዘለዎም፣ ኣውራጃውነት እዩ ዘለዎም። ኣውራጅኦም ንከይትንከፍ እምበር ኢሳያስ ካብ ስልጣን ይውረድ፣ ኢሳያስ ካብ ድኾነ ይውረድ ኣይግድሶም ንሶም። ተረዲኩም ኣሎ በሃላይ። ስለዚ ኣነ ናይ መንግስቲ ደጋፊ እየ። ባይዘወይ ኣብዚ ደለኹም ብርጌድ ንሓመድኩም ኩኑ ገለ ኩኑ ኣነ ግልፂ ዝኾነ ኣካይዳ እዩ ድኸይድ። ናይ መንግስቲ ደጋፊ እየ። ናይ መንግስትስ ደጋፊ እየ። ብምንታይ እንድሕር ኢልኩምኒ በቲ ዝሰርሖ ፅቡቕ ነገራት እድግፎ፣ በቲ ዝሰርሖ ሕማቕ ነገር እንድሕር ርእየ ድማ ወፂአ ይዛረብ። ስለዚ ምሳይ ደዛረብ የብልኩም ካልኦት። ምስ መን እቃወም እንድሕር ኢልኩምኒ ድማ ምስዚ ኣብዚ ደሎ ንጌጋ ጌጋ ደይብል፣ ንቁኑዕ ቁኑዕ ዘይብል እንታይ ኣሎ? ላንጋ ላንጋ ይጥዓመኒ ይጥዓመኒ ንዝብል ምስዚ ብጣዕሚ ቃልሲ ኣለኒ ኣነ። ዓቢ ዓቢ ዝኾነ ቃልሲ እዩ ደለኒ ክገርመኩም። ነዚ ድማ ከም ድስዕሮ ብጣዕሚ እየ ዝተኣማመን። ተወዲኣ። ስለዚ ደንበ ተቃውሞኹም ተረዲኩም ኣሎ ብስነ ስርዓት። ምስ መንግስቲ ተቃውሞኹም ምስ መንግስቲ እንድሕር ኮይኑ ኣገባብ ደለዎ ኣዘራርባ እንዳተጠቀምኩም ክትቃወሙ መሰልኩም እዩ ኣብ ገዛይ። ነቲ ህዝቢ ግን ኣብዚ ደሎ ህዝቢ ድሌትኩም ክትብሉ መሰልኩም እዩ። መሰልኩም ሂበኩም ኣለኹ። ጸገም ዝበሃል የለን። ካብ ጽባሕ ነቲ ህዝቢ ተረዲኩም ኣሎ። ነቲ ህዝቢ ነቲ ኣብዚ ደሎ ማለት እዩ። ሳክቲ እንጉልፋቶ ዝኾነ ኣተሓሳስባ ደለዎ ነቲ እሊቱ ክትሃርሙ ትኽእሉ ኢኹም። መንግስቲ ክትሃርሙለይ ግን ኣብዛ ገዛ ኣይፍቅደልኩም እዩ። ሶሪ፣ ተወዲኣ። ምክንያቱ መንግስቲ ቁኑዕ እዩ። በቃ ተወዲኣ። እንተ ትጸብቆ እንተ ትክፍኣዮ በቲ ደስ ድብሎ ይጓዓዝ ኣሎ። መጺኡ ክገጥመኒ ዝኽእል ድማ መጺኡ ይግጠመኒ ይብለኩም ኣሎ። ተወዲኣ። ኣብዚ ደሎ ግን ተረዲኩም ኣሎ። ንህዝቢ ዝድግፍ ኣይኮነ፣ ንመንግስቲ ዝድግፍ ኣይኮነን። ትማሊ ርኢናዮም ኢና ኣብ ስዊዝ፣ ነጊረኩም እየ። ኤምባሲ ወረቐት እትዩ ግደፉ፣ እዚኣ ክትከውን የብላን፣ ክንዘራረብ ኣለና ምስ በለ ተረዲኩም ኣሎ። ብስነ ስርዓት እንታይ ኢሎሞ? ኣይትውክለናን ኢኻ ኤምባሲ ኢሎሞ። ንመንግስቲ ኤርትራስ ኣይትውክለናን ኢኻ ይብሉ ኣለዉ። ብተዘዋዋሪ እየ ድብለኩም ዘለኹ። ተረዲኩም ኣሎ። ስለዚ ንናይ መንግስቲ እዮም ዝድግፉ ዳ እዚኦም ከማኹም ተቃወምቲ እዮም። ኣነ ግን ድግፍ ኣለኹ። እሶም ከማኹም ተቃወምቲ እዮም። ከማኹም ሲ ተቃወምቲ እዮም ሕጂ ኮይኖም ደለዉ። ዝርድኦም ደር ኮይኑ ተወዲያ። እዚኣ እኮ እያ። ኤምባሲ ኣይውክለናን እዩ። ንኣና በቃ ብነብስና ሞራል ጌርና ክንቃለስ ኢና፣ እቲ ዝመፀና ብሓይሊ ድማ ክንገጥሞ ኢና ኢሎም ተበጊሶም ኣለዉ። ሕጂ ካብ መንግስቲ ኤርትራን ካብ ኤምባሲን ውፁኣት እዮም ማለት እዩ። ስለዚ ተቃወምቲ እዮም እዚኦም። ተወዲያ። ስለዚ እዚ ኣነ ድማ ንዖም እየ ድቃወም፣ ንመንግስቲ ይቃወምኒ። ንዖም እየ ድቃወም፣ ነቲ መንግስቲ እየ ድቃወም ደሎ፣ ንዖም ክቃወም እየ ኣነ ድማ። በቃ ተወዲያ። ስለዚ ሕግን ሕጋውነትን ዘይብሉ ኣካይዳ ኣይቅበልን እየ ኣነ። እወ ወሓጦ፣ ምክንያቱም ዋላ ሓንቲ ክገብረካ ኣይክእልን እየ ኣራዳ ልጅ፣ ወሓጦ። ምክንያቱም ደንቆሮ ድኾንካ ሰብ ኣነ ምሳኻ ክነገርካ ሓሸውየ ክትፃወት ኣይደልን እየ። ምክንያቱም ፖለቲካ ዓቕሚ ከማን እኮ የብልኩም። መፂኹም ክትሟገቱ ከማን ኣይትኽእሉን። ርኢናኩም እኒ የለኩም ሸውዓተ ሸሞንተ ደይበዮም ደንበ ተቃውሞ ምፁ ይብልኹም ነይሮም። ተረቲዕኹም። ብዛዕባ ሓንቲ ጓል ኣብ ተተደይብ ግን ዕጉግ ኢልኩም መጻኹም ነይርኩም። ዕጉግ፣ ዕጉግ። ስለዚ ብሃገርን ሃገራውነትን ድሓስብ ፍሉጥ ሰብ እዩ። እዚኦም ሳክት ድኾኑ ሰባት ግን ንኤርትራ ድውክሉም ኣይኮኑን። ባይዘወይ ንኤርትራ ድውክሉ ይኮኑን። ሕማቓት ኢኹም ኣዚኹም። ስለዚ መንግስቲ ኤርትራ ብትኽክል ዝቃለሰሉ እዩ ዝደሊ እምበር፣ እዚ ላንጋ ላንጋ ዝኾነ እዚ ኣካይዱ በዚ ትኺድ ተባሂሉ ዝኸይድ ከምኡ ዝበሃል ነገር የለን። ስለዚ መንግስቲ ኤርትራ ባይዘወይ ኣይትውክልዎን ኢኹም እስኹም። ከም ድውክልዎ ኮይኖም እንድሕር መፂኦምኹም ኣይትውክልዎን ኢኹም ኢልኩም መልሱሎም። ሓራይ ዶ? በቃ ተወዲያ። እወ፣ ሕጂ ከምኡ በልዮም፣ ሻንብዎ ንገርዮም ነቲኦም ሃገራውያን፣ መንግስቲ ኤርትራ ሲ ዝቃለሰሉ ኣይደልን እዩ። እዚኦም ንከባቢኦም እዮም ድቃለሱ፣ ንካልእ ኣይኮነን። ንከባቢኦም ኢሉ ንከባቢኡ ድቃለስ። ንኤርትራ ተቓሊሱ ይፈልጥን እዚ። ኣይ ናይ ሳሚ፣ ኣይ ናይ ሳሚ። ሕጂ ኣስመራ ድብል ደሎ በቃ እኒለካ ብዓዲ መፂኡ እኮ ሕጂ እዚ መስኪናይ። ዋላ ኣብቲ ኣስመራም ከምኡ ኣለኹም። ኣይ፣ ኣይ፣ ኣይ። እሞ ክነግረኩም፣ እቶም ኢትዮጵያውያን ሲ ኣስመራ ስኢሎም ሲ እዚኣ ኣስመራ እንዳበሉ እኮ ይመፁኹም ነይሮም ዳ። እንደይመለስኩምሎም ዳ። ኣነስ ሃዳሚ ሰብ ኣብዚ መፂኡ ከም ጅግና ክፃወት ከሎስ ብጣዕሚ እኮ እዩ ዝገርመኒ። ነስመራ ሲ ከምቲ ዘየለ የምፅዋ ነይሮም፣ ይፀርፍዋ ነይሮም። እንታይ ደኣ እንዳ ፀላእትኹም ከይድኩም ዳ ደይተሟገትኩም ወደይ? እሱ እኮ እዩ ትፀገምኩም። ንሕና ተፀለእቲ፣ እስኹም ተፈተውቲ ክትኮኑ እኮ ኢኹም ትደልዩ እቶም ሓራእቲ። ክላ ባይዘወይ ፅባሕ ደቂ ኤሬ ብጣዕሚ እየ ዝፈትወኩም። ፅቡቕ ዝኾነ ግዜ ነይሩ። ፅባሕ ይራኽበና ብካልእ መደብ። ስለዚ ኣርእስቲ ሒዝና ክንመፅእ ኢና። ተባዕ ዝኾነ ብዛዕባ ሃገሩ ዘገድሶ ምናልባት ከምዚ እሶም ዓጢቖም መፂኦም ድቃለስኹም ደለዉ ስረ ግበሩ። ገሊኹም ስረ ግበሩ። ከም ስረ ጌርኩም ቆምሽጢ ጥራሕ ጌርኩም ኣይትምፁ። እዚኦም ኣብ ሃገራዊ ዘለኹም ሰባት ከምኦም ስረ እጥቕ ኣቢልኩም ተቓለስዎም፣ መክትዎም። ብፍላይ ኣወዳት፣ ኣወዳት ደበልኩም ብጣዕሚ ክሳይ ኢኹም። ሓቂ ዘረባ ኣብዚ ናይ ሃገራዊ ዘለኹም ኣወዳት ገሊኦም ገዲፍካ ማለት እዩ። ወላ ሓንቲ ኣይትረኣይን ደለኹም፣ ኣይትረኣይን ደለኹም። እታ ሽፎን ግን ደንጉያትኒ፣ ሶሪ ባይዘወይ፣ እታ ሽፎን ደንጉያትኒ። እታ ሽፎን ምስ መፀት ኩልኹም ኣብዚ ሰሪዐ ሽፎን ክበኩም እየ። ዳሕራይ እቲ ዝገበርካያ ስረ ኣውሊቕካ ወይ ድማ ኣውፅእ ኣቢልካ ነታ ጓል ትህባ። እታ ጓል ትሓይሽ ገለገለ ኣዋልድ ገዲፍካ ማለት እዩ። ስለዚ ቴንክ ዩ ባይዘወይ። እጥቕ ኣብሉ። ሰብኣይ ሰብኣይ ጭነው።